እዚ መጽ ወለዶ መጽዩሎ ተንሱ ብዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ካብ ውሽጢ ኤርትራን ካብ መላእ ዓለምን መደባትና ንምክትታል ምሳና ዘለኹም ክቡራት ተኸታተልትና ሎሚ ሰሉስ 30 መጋቢት 2021 ሰላምታና ብምቕዳም መደብና ንጅምር ኣለና ምሳና ጽንሑ ኣብ ኤርትራ ልክዕ ድሕሪ ናይ ሓደ ዓመት ሙሉእ ናይ ዕፅዋ ሕግታት ንፈለማ እዋን ኣብዚ ሳልስቲ ገለገለ ሓደሽቲ ምፍኳስ ተረርቲ ሕግታት ኮሮና ይጀማምር ኣሎ ኤርትራ ኣብ ዓለም እታ እንኳ ሃገር ንሓደ ዓመት ብዘይዝኾነ ይኹን ንዜጋታት ዝውሃብ ቁጠባዊ ድጎማን ሓገዛትን ቤት ትምህርቲ ትካላት ንግድን መጓዓዝያን ዝዓፀወት ሃገር ኮይና ፀኒሓላ ሕጂ ግን ስርዓት ህግደፍ ፈለማ ቤት ትምህርቲ ድሕሪ ምኽፋት ንመጓዓዝያ ዘገልግላ ኣውቶቡሳት እውን ብመጠኑ ክንቀሳቐሳ ፈቒዱለና ኣሎ ናይቲ ስርዓት ናይ ዜና ሚኒስተር የማነ ሻርሊ ኣብ ናይ ትዊተር ገጹ ከም ጸሓፎ እንተደኣ ኮይኑ እተን ኣውቶቡሳት ኣብ ውሽጢ ከተማታትን ናብ መላእ ዞባታትን እየን ክስርሓ ተፈቒድዎን ዘሎ ይኹን እምበር እቲ ፍቓድ ኣብ ውሕድ ዝበላ ኣውቶቡሳት ኮይኑ ምስ ብዙሕ ሓደስቲ መምርሒታት ምክልኻል ኮሮና እየን ክስርሓ كم زفلت حمام كورونا اب ايرترا قد ما حدا عمت اب تازيو استحات درجه ملكفتي استرايلو اوانيو ملو نعص وحقي كتصدق كوينو صنيحو حجي بتزامادي اتهاجر بزح ملكفتي ات حمام اب زرايل لازلو اوانغن سرعه هدف حدش مفكاس حقتات كورونا مواجو زغرم يغبرو قلقله منجتات كم زملاخت وانت دا اخوينو لو مقنه اب ايرترا ولاون نتمهرو اب حدقا زودقه قفا كم استخايده يحبرو علما نايز حجي زخفز زلو بيت مرتاتن مقع عزيان قسيلو كبره قواد دخونه حيالو ايرترا وينغن اب سرعة تقدف امنت بمقدالوم قلق زحاسو ودعا حالي وو نابزبل مدمدمتا بزي حمالو ኣብ ኤርትራ ድሕሪ ኮቪድ-19 ምኽሳቱ ብሰንኪ ናይ ዕፅዋ ሕግታት ስድራ ቤታት ኣብ ክቱር ድኽነት ወዲቐን ዝቕመስን ዝለሓስን ስኢነን ኣብ ዓቕሊ ጽበትን ተስፋ ምቑራጽን እየን ጸኒሐን ኣብዚ ዝሓለፈ ዓመት ጥራሕ ከዓ ዜጋታት ኤርትራ ካብ ድኽነት ናብ ኣዝዩ ሕሉፍ ድኽነት ዝኣተውሉ መድረኽ እዩ ህዝቢ ኤርትራ ኣብዚ ሰዓት ጸገምና ለበዳዊ ሕማም ኮሮና ዘይኮነስ እቲ ሽግራትና መመሊሱ ዘጋድድ ፖለቲካዊ ኣካይዳ ዝኸይድ ዘሎ ስርዓት እዩ ኢሎም ይኣምኑ እኳ እንተኾኑ መፍትሒ ንምምጻእ ግን ኩሉ መዓፁ ተዓፂዎም ከም ዘሎ ብሓዘን ይገልጹ ኤርትራ ብዘይካዚ ነቲ ብዝተፈላለየ ሃገራት ዝቐርበላ ዘሎ ናይ ክታበት ሓገዛት ንምቕባል ዛሕልታት ተርኢ ከም ዘላ ብለገስቲ ሃገራት ትሕመላ ስርዓት ህግደፍ ንለበዳዊ ሕማም ኮሮና ቫይረስ ብኸመይ መንገዲ ተቓሊሱ ዘላቐ መፍትሒ ክረኽበሉ ምዃኑ ዝኾነ ንህዝቢ ዝገለጾ ወይ ዝኽተሎ እስትራቴጂ የብሉን ክታበት ኮሮና ቫይረስ መዓስ ይጅምር ብመን ይጅምር ዝብል ሕቶ ፍጹም ተተንኪፉ ኣይፈልጥን ከምዝዝከር ውልቀ መላኺ እስያስ ኣፈወርቂ ኣብቲ ናይ መወዳእታ ቃለ መሕትቱ እዚ ሕማም ንቁጠባና ጸሊይዎ ኣሎሞ እንታይ እንተተገብረ ይሓይሽ ንዝብል ሕቶ ጋዜጠኛ ኤርትራ ዝኾነ ይኹን ዝንቀሳቐስ ዓብ ቁጠባ የብላን ንሕና ካብ ኢድ ናብ ኣፍ እዩ ናብራና ስለዚ ኮሮና ቫይረስ ኣብ ቁጠባ ኤርትራ ዘምፆ ጽልዋ የለን ክብል መልሲ ሂብሉ ነይሩ ይኹን እምበር እቶም ካብ ኢድ ናብ ኣፍ ዝናበሩ ኣዝዩ ትሑት መነባብሮ ዘለዎም ዜጋታት ኤርትራ ወላ እቲ ኣብ ኢድ ዝተሓዝውን ስኢኖሞ ከም ዘለዉ እቲ ውልቀ መላኺ ዝተገንዘቦ ኣይመስልን ብዘይካዚ ሆስፒታላት ኤርትራ ብሕፅረት ሓካይምን ሰሞያ ሕክምናን ጥራሕ ዘይኮነ ናይ ሕክምና ናውትን መድሃኒትን ገጅፍ ስእነት እውን ስለ ዘሎ ዓቕሚ ሕክምና ኤርትራ ንሕሙማን ኮሮና ረድኤት ንምሃብ ዝኽእል ኣይኮነን ኣብ ኤርትራ ሰባት ብሰንኪ ኣዝዩ ቀሊል መጥፋሕቲ ወይ ተፈዊሱ ክሓዊ ዝኽእል ዝነበረ ሕማማት ናብ ሞት ከም ዝበፅሑ ኩሉ ኤርትራዊ ዝፈልጦ ሓቂ እዩ ኣብዚ ናይ ዕፅዋ እዋናት ከዓ ሰባት ብህፁፅ ኣብ ዝሓመምሉ ብዝረኸብዎ መጓዓዝያ ተጓዮም ናብ ሕክምና እኳ ከይመፁ ዝኽልክል ተረርቲ ሕግታት እዩ ጸዲቑ ጸኒሑ
መንግስቲ ኣሜሪካ ነቲ ሰራዊት ኤርትራ ካብ ትግራይ ክወፅኡ ዝብል መግለጺ ቀዳማይ ሚኒስተር ኢትዮጵያ ብጥንቃቐ ከም እትንእዶ ገሊጻ። ናይ ሕብራት መንግስታት ኣሜሪካ ቤተ መንግስቲ ወሃቢት ቃል ያን ሳኪ ብወገና ሰራዊት ኤርትራ ካብ መሬት ትግራይ ብህፁፅን ሙሉእ ብሙሉእ ምውጻእን ማለት ነቲ ብኩናት ዝሕመስ ዘሎ ክልል ናብ ሰላምን ምርግጋእን ንኸምርሕ ዝሕግዝ ብቐዳምነት ክውሰድ ዘለዎ ስጉምቲ እዩ ክትብል ንጋዜጠኛታት ተዛሪባ። ንሳ ቀፂላ ክልቲኦም መንግስታት ማለት መንግስቲ ኢትዮጵያን ኤርትራን ነቲ ኢሎሞ ዘለዉ ብተግባር ኣብ ባይታ ክፍፅሞዎ ተስፋ ንገብር ክትብል እውን ተማሕፂና። ኣብዪ ኣሕመድ እቲ ብኤርትራ ተታሒዙ ዝፀንሐ መሬት ኢትዮጵያ ብቕፅበት ብሓይልታት ምክልኻል ኢትዮጵያ ክትካ እዩ ኢሉ ነይሩ። ኣብዪ ኣሕመድ ፈለማ ኤርትራ ኣይኣተወትን ከመይ ጌርኩም ከ ተሓስብዎ ኣነ ምስ ካልእ ሃገር ኮይነ ንገዛእ ደቂ ሃገረይ ክሃርን ብምባል ንሓሙሽተ ኣዋርሕ ነቲ ጉዳይ ክኽሕድ እኳ እንተፀንሐ ኣብ ባይቶ ሃገሩ ተረኺቡ ግን ምእታው ሰራዊት ኤርትራ ናብ ትግራይ ተኣሚኑ ጥራሕ ዘይኮነ ኤርትራ ናይ ፀጥታ ውሕስነት ስለ ዘለዋ ንሕና ከዓ ውሕስነት ከነረጋግፀላ ስለ ዘይንኽእል ክሳብ ሓይሊ ንድልብ ሰራዊት ኤርትራ ኣብ ዘለዎ ኣብ መሬት ትግራይ ክፀኒሕ እዩ ኢሉ ነይሩ። ኣይፀንሐን ኣስመራ በፂሑ ምስ ተመልሰ ከዓ ሰራዊት ኤርትራ ብህፁፅ ክወፅ እዩ ክብል መግለፂ ሂቡ። ነዚ ተጋላባጢ መርገፂ መራሒ ኢትዮጵያ ዝተዓዘበት ዓለም እንታይ ከም ትብል ጠፊእዋ። ኣይኣተወን ምባልካ ሓሶት ክሳብ ዝነበረ ይወፅእ ኣሎ እንተበልካና ከመይ ክንኣምነካ ንኽእል ብምባል መልሲ ትህበሉላ። ግደ ሓቂ እዚ ናይ ኣብዪ ኣሕመድ መግለፂ ንዓለም ንምርግጋእ ነቲ ክመፆን ክወርዶን ፀንሐ ፀቕጥታት ደው ንምባልን ንምትህድዳእን ዝበሎ ምዃኑ ኩሉ ልቢ ዘለዎ ሰብ ተገንዚብዎ ኣሎ። ሰራዊት ኤርትራ ካብ ትግራይ ብፍፁም ኣይክወፅን እዩ ጥራሕ ዘይኮነ ገና እውን ብግፋን ብተዕሊምን ተመልሚሉ ኩሉ ክሳብ ዝፅንቀቕ ናብ ኩናት ትግራይ ክዘምት እዩ። ስለዚ ሕጂ እውን ዓለም ንምድንጋር እምበር ሰላም ንምፍጣር ዝወፀ መግለፂ ከምዘይኮነ ኩሉ ክርድኦ ይግባእ። ድሮ እኳ ድሕርቲ ናይ ክወፅኡ መግለፂ ጥፍጣፍ ከይደረቐ ሓደስቲ ሰራዊት ኤርትራ ናብ ትግራይ ኣትዮም ከም ዘለዉ ጭቡጥ ሓበሬታታት ተረኺቦም ኣለዉ። ኣብዪ ኣሕመድን ኢሳያስ ኣፈወርቅን እቲ ወጢኖሞ ዝነበሩ ናይ ሓፂር እዋን ምፅናት ዓሌትን ምድምሳስ ወያንን ከምቲ ዝሓሰብዎ ስለ ዘይኮነሎምን እቲ ገበናቶም ኣብ ዓለም ብምቅልዑን ሕጉሳት ከም ዘይኮኑ በቲ ሎሚ ዘርእይዎ ዘለዉ ፀደፍደፍን ናይ መልሓስ ምቅይያርን ምግንዛብ የድሊ። ንሕና ግን ሎሚ እውን ከም ፈለማ ኣይፋል ንኩናት ብምባል ተግባራት እዞም ፈጠርቲ ህውከት ኣብ ምቅላዕ ክንሰርሕ ከም ዘለና ንኩሉ ደላይ ሰላም ንፅውዕ። ቀርኒ ኣፍሪቃ ናብ ምርግጋእ ክመፅእ እንተደኣ ኮይኑ ብምፅናት ዓሌት ብምድፋር ደቂ ኣንስትዮን ምግሃዝ ሰብኣዊ መሰላትን ክኸውን ኣይክእልን እዩ እሞ ነዚ ኩናት እዚ ንድግፈሉን ምስ ምኽባር ሕጊ እንርእየሉን የብልናን። እዚ ናይ ኩናት ገበንን ምፅናት ዓሌትን ስለ ዝኾነ ናብ ኣህጉራዊ ቤት ፍርዲ ዓለም ዝኽስስ ኣዝዩ ሓደገኛ ገበን ምዃኑ ኢና ንኣምን። ክቡራት ተኸታተልትና ንሎሚ 30 መጋቢት 2021 ዘዳለናልኩም መደብ ኣብዚ ንዛዝም ኣለና። ፅባሕ ብኻልእ ክንራኸብ ኢና። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራድወት እትቐርብ መደብ እያ። ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ